ጸሎትና ውጽኢታዊ ኸውን ዝገብር ሳልሳይ ነጥቢ ንመልሲ ጸሎትካ ብመንፈስ ምቕባል እዩ። ብመንፈስ ምቕባል እዩ ዝብል ዘለኹ ንምንታይ እየ? ኩሉ ግዜ ኮነን መልሲ ጸሎትና ብኡብኡ ብስጋ ዝገሃድ። ትጽልሞ ወላ ሓንቲ ዝተለወጠ ነገር የለን፣ ትጽልሞ ወላ ሓንቲ ዝኾነ ነገር የለን። በዚ ሰዓት እዚ እንታይ ኢልካ ኢኻ ትሓስብ? እግዚኣብሔር ጸሎተይ ኣይመለሶን ኢልካ ኢኻ ትሓስብ። ናይ እግዚኣብሔር ቃል ግን እግዚኣብሔር ኩሉ ግዜ ጸሎትና ከም ዝምልሶ፣ ክምልሶ ከሎ ድማ ብመልክዕ መንፈስ ቅዱስ ከም ዝምልሶ ጎይታ ኢየሱስ ኣብ ሉቃስ 11 ፍቕዲ 13 ከምዚ ኢሉ ምሂሩና ኣሎ። እምበኣርሲ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ መሃብ ካፈለጥኩም እቲ ኣብ ሰማይ ዘሎ ኣቦ ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘሂቦም ርኢኹም። እግዚኣብሔር ይህበካ እዩ። ክህበካ ከሎ ግን እቲ ዝሓተትካዮ ስጋው ነገር ዘይኮነ መንፈስ ቅዱስ ክህበካ ኽእል። እዚ ክርዳእና ኣለዎ። መንፈስ ቅዱስ ኣብ መንፈስካ ክፈስስ እኽእል እዩ፣ ልክዕ መልሲ ጸሎት ኮይኑ ማለት እዩ። ነዚ ዝፈሰሰ መንፈስ ቅዱስ ክተላልዮን እንታይ ክትገብር ከም ዝደልየካን ምስኡ ተሓባቢርካ መልሲ ጸሎትካ ምእንቲ ክግለጽ ክትዓይ ክትክእል ኣለካ። ንሕና ናይ እግዚኣብሔር መዓይት ኢና ኣብ ሓድሽ ኪዳን። እዚ መንፈስ ቅዱስ እዚ ናብ መንፈስካ ዝመጽእ ሸውዓተ ዓይነት መልክዓት ክህልዎ ኽእል እዩ። መንፈስ ቅዱስ ኣብ ደቂ ሰባት ብሸውዓተ ዓይነት መገዲ ከም ዝሰርሕ ኢሳያስ 11 ፍቕዲ 2 ገሊጹልና ኣሎ። መንፈስ እግዚኣብሔር፣ መንፈስ ፍልጠት፣ መንፈስ ኣእምሮ፣ መንፈስ ጥበብ፣ መንፈስ ምኽሪ፣ መንፈስ ሓይሊ፣ መንፈስ ፍርሃት ኣምላኽ እንዳበለ ዘርዚርዎ ኣሎ። ናብ መንፈስካ ዝመፀ ንኣብነት መንፈስ ፍልጠት እንተዳኢ ኮይኑ እግዚኣብሔር ንጸሎትካ ከም ዝሰምዖ ክገብሮ ድማ ምዃኑን እግዚኣብሔር ክትፈልጥ ደልዩካ ኣሎ ማለት እዩ። ምስ ፈለጥካ ድማ ፈሊጥካ ክትዓርፍ፣ ክተመስግን፣ ክትሕጎስ ይደልየካ። እንዳመስገንካ ከለኻ እናተሓጎስካ ከለኻ መልሲ ጸሎትካ ይግለጽ። እግዚኣብሔር ኣይመለሶን ማለት ኣይኮነን፣ ብመልክዕ መንፈስ ቅዱስ መሊስዎ ኣሎ። መንፈስ ምኽሪ ወይ ድማ ጥበብ እንድሕር ኮይኑ እግዚኣብሔር እንታይ ክትገብር ከም ዘለካ ብመልክዕ መንፈስ ቅዱስ ናብ መንፈስካ እቲ መልሲ ኣፍሲሱልካ ኣሎ። ካብኡ ተረዲእኻ እቲ ክትገብሮ ዘለካ ነገር ክትገብር ወይ ሰባት ክትድውል ክትኸውን ትኽእል ኢኻ። ኣብ ገለ ትካል ክተመልክት ክኸውን ይኽእል እዩ። ገለ ነገር ክተማዕራሪ ወይ ድማ ክትጅምር ክኸውን ይኽእል እዩ። ነዚ ኣላሊኻ ናብ ምግላጽ እቲ መልሲ ጸሎት ብስጋዊ መገዲ ንኽግለጽ ኣበርክቶኻ ትገብር ማለት እዩ። ብሓባር ኮይንኩም ድማ ነቲ መልሲ ጸሎት ትገልጽዎ። ንኣብነት መንፈስ ሓይሊ እንድሕር ኮይኑ ናብ ውሽጥኻ ዝፈሰሰ እግዚኣብሔር ሓይሊ መሊእኻ፣ እምነት መሊእኻ ነቲ ጉዳይ ክትዛረቡ ክትነቕሎ ንኣኽራናት ክተግዕዝ እደልየካ ህሉ። ስለዚ ብሩኻት ኣሕዋተይ መልሲ ጸሎትኩም ብመንፈስ ክትቅበሉ ክትክእሉ ኣለኩም። ኣብ ብሉይ ኪዳን እስራኤላውያን ክጽልዩ ከለዉ ካብ ማእኸሎም ነቢይ ወይ ድማ ሓደ ብመንፈስ ተመልዩ ዝዛረብ የተሳኣሎም ነይሩ። ከምዝን ከምዝን ግበሩ፣ እዚ ነገር እዚ ድማ ክዕረዩ ይብሎም ነይሩ። ሎሚ ናይ ህይወትካ ነቢይ ንስኻ ኢኻ፣ ነቢት ንስኽ ይኺ። ብመንፈስ ምቕባል ተለማመድ። እዚ ድማ ካብ መንፈሳዊ ዕቤትን ምስ እግዚኣብሔር ግዜ ካብ ምውሳድን ኣብ ጸሎት ግዜ ካብ ምውሳድን ዝመጽ እዩ። ብሽም የሱስ ናይ ጸሎት ህይወትካ ተቐይሩሉ። ብመንፈስ ምቕባል ጀሚርካ ኣለኻ ጀሚርክለኺ ኢን ጂሰስ ነይም።